ደቀባት ኣብ ሙሉእ ዓለም ዘለኹም፣ እታ ስርሒት ናይ ኢስዋቲኒ ዝተገበረት ስርሒት ብጣዕሚ ብዘደንቕ መንገዲ ተዛዚሙ ኣሎ። ዳርጋ ንሰለስተ መዓልቲ እዚ ጉዳይ እዚ ብሳልሳይ ኣካል ዳይሬክትሊ ኢንቮልቭ ዝገበርኩሉ ስለ ዝኾንኩ፣ ሙሉእ ሓላፍነት ይወስድ ናይዚ ስርሒት ናይ ኢስዋቲኒ። ዳይሬክትሊ ኢንቮልቭ ዝገበርኩሉ ስለ ዝኾንኩ፣ ሙሉእ ሓላፍነት ይወስድ ናይዚ ስርሒት ናይ ኢስዋቲኒ። እቲ ስርሒት ከዓ ስርሒት ጴጥሮስ ሰሎሙን ኢልና ኣለና። ዝተገበረ ስርሒት ማለት እዩ። ኤርትራውያን ደቀባት፣ ዳርጋ ንሰለስተ መዓልቲ ዳርጋ ኣይደቀስኩን። እጽበየ ነይረ መዓስ እያ እታ ጉድ ኒውስ፣ ንምንታይ ገሊኡ ሰብ ሓሳቡ ከይልውጥ ካብ ተመክሮ ማለት እዩ። መንጎ መንጎ ዝኸውን ሰብ ይርከብ እዩ። ካብቶም ሰለስተ ኣትዮም ዘሎ፣ ካብቶም ላንጋ ላንጋ እዮም ኣትዮም ዘሎ ኤርትራውያን ደቀባት። ኩሉ ግዜ ክልተ ጆኮ ትፃወት ተኾንካ ውድቀት ኣሎ። ንምንታይ? ናብ ሓደ ነገር ፎከስ ጌርካ ትዕወት። እዚኦም ሸውዓተ ናይ ብሓቂ ፎከስ ገይሮም ኣብታ ዝሓሰቦ ገይሮም ኣለዉ። ብጣዕሚ ዘድንቕ እቲ ኮንፊደንስ፣ እቲ እምነት ከዓ ኤርትራውያን ደቀባት። እቲኦም ሰለስተ ላንጋ ላንጋ እዮም ኤርትራውያን ደቀባት። ዋጋ ክኸፍሉሉ እዮም ከዓ፣ ኣይ ቲንክ። ሶ ስርሒት ጴጥሮስ ሰሎሙን ብሰላም ተዛዚሙ ኣሎ። ናይዚ ስርሒት እዚ ካብ መጀመርያ ካብ በዓል ሞሮኮ ጀሚርና ኤርትራውያን ደቀባት ዳይሬክትሊ ሳፖርት እንዳገበርና ውሽጢ ውሽጢ ዝሰርሓሉ ሓድሽ ኣይኮነን። ግን እቲ ጉድ ኒውስ ናይ ስዋቲኒ መዓስ እዩ ዝመፅእ ኢልና ንፅበ ነርና ኤርትራውያን ደቀባት። ብጣዕሚ ተሓጒሰ። ዳርጋ ማኪናይ ከለኹ እዩ ዱብ ኢልኒ እቲ ዜና ማለት እዩ። ስርሒት ጴጥሮስ ሰሎሙን ብሰላም ተጠናቂቑ ኣሎ ዝብል ብጣዕሚ ብጣዕሚ ሓጎሰይ ወሰን የብሉን። ናይ ብሓቂ እቶም ሰለስተ ግን፣ ኩሉ ግዜ ከምኡ እዩ። ኣብ ቃልሲ፣ ኣብ ናይ ቃልሲ ናይ ፍትሒ ዝኽሕዱ ሰባት ኣለዉ ኩሉ ግዜ። እቶም ሰለስተ ከዓ ዋጋ ከፍሉ እዮም። ዋጋ ከፍሉሉ እዮም ኤርትራውያን ደቀባት። ከምቲ ዝበልና እኽሊ ማይ መዓት ይፈሲሱ ኣብ ኣስመራ ኤርትራውያን ደቀባት። ክንደይ ደኻ እዩ ተዓንጊሉ። ክንሕጎስ ግባኣና ኤርትራውያን ደቀባት። ክመፁ እዮም ተባሂሉ፣ እኽሊ ማይ መዓት ይፈሲሱ ኤርትራውያን ደቀባት። ስቴጅ ተኻሪኦም፣ እቲ ሓላፊ ካብ ዓዲ ሓሎ ክመፅእ ስፒች ክህብ፣ በቃ ተዳልዮም ነይሮም ኤርትራውያን ደቀባት። እዚ ክግበር ከሎ ዳርጋ ኩሉ ንሪኦ ነርና ኤርትራውያን ደቀባት። እታ መዓልቲ መዓስ እያ ትመፅእ ጥራይ እዩ። እኽሊ ማይ ግን መጨረሻ መን በሊዖ ተልና እቲ ድኻ ሕብረተሰብ ኣብ ኤርትራ ዘሎ፣ ኣስመራ ዘሎ በሊዖሞ። ብጣዕሚ ደሕጉስ ከዓ። እሶም ጥራይ እቶም ሸውዓተ ኣይኮኑ ተዓዊቶም። እቲ ድኻ ሕብረተሰብ እውን እቲ ካብቲ መግቢ እኽሊ ማይ ረኺቡ እዩ። ቀፂለ ኤርትራውያን ደቀባት እዚ ስርሒት እዚ ሙሉእ ሓላፍነት ወስደሉ፣ ዳይሬክትሊ ኢንቮልቭ ስለ ዝገበርኩሉ፣ በዚ እውን ደው ኣይንብል ኢና። ብሕጂ እውን እንተ ኣትዮም ኤርትራውያን ደቀባት ኢደይ ኣብኡ ኣሎ። ብዘይ ቀልዓለም ትምክሕቲ ኣይኮነን። እዚ ኦፕን ፓብሊክ ሬድ ይዛረበሉ ዘለኹ። ሕጂ እውን እንተ ኣትዮም ካብ ኣስመራ፣ ካብቲ ከባቢ፣ ካብ ኤርትራ ውሽጢ ክነትርፎም ኢና። ብዘይ ቀልዓለም ኤርትራውያን ደቀ፣ ብዘይ ቀልዓለም ከነትርፎም ኢና። ንምንታይ? ናቶም ምትራፍ እዚኦም ሸውዓተ ጽባሕ ንጎ ምኸተቱ ምስ ኢትዮጵያ ድዩ ምስ ካልእ ውግእ ምስ ተፈጠረ መእተውዎም ነይሮም ኤርትራውያን ደቀባት። ንምንታይ? ህይወት ኣድሒንና ኣለና ሕጂ። ናይ ደቀባት ህይወት ኣድሒንና፣ ናይ ኢትዮጵያውያን ኣሕዋትና ህይወት ኣድሒንና። እዚ ኻ ዘድልየና ንዓና ኤርትራውያን ደቀባት ህይወት ምድሓን እዩ። ሶ ኩላትና እንቋዕ ሓጎሰና፣ ኤርትራውያን ደቀባት፣ ጫው ጫው ዝብል ጫው ጫው ይበል። ቀጺለ እቲ ናይ ኢጅፕት ዝበሎ እቲ ኣሕዋትኩም ኣብ ኢጅፕት ዕመጻ ኣለዋ። ኤርትራውያን ደቀባት ኣሕዋትኩም ኣብ ኢጅፕት እስር ቤት እዮም ዝዕመጹ ዘለዉ። እስኻ ናይ ኢጅፕት ኣሰልጣኒ ኣምጺኻ ሆ ትብለለይ ንዓይ? ትማሊ ትማሊ ኣውያት ክንገብር ከለና ኤርትራውያን ደቀባት ኣብ ኢጅፕት ዕመጹ ኣለዉ ክበሃል ከሎ ኩሉ ሰብ ሆ ኢሉ። ሕጂ ግን ኣሰልጣኒ ናይ ኢጅፕት ኣምጺኻ ንደቀባት ኤርትራውያን ከሰልጥን በቲ ይዕምፁ፣ በዚ ኻ መፂኡ ኣሽቃላል ዝፃወት፣ እዚኦም ተሪፎም ዘሎ ኢሉ ኢንተርቪው ሂቡሎ ኤርትራውያን ደቀባት። እዮም ዓረብ ትሰምዑ ከድኩም ስምዕዎ። እቲም ሳብስቲቱሽን እዮም፣ ከም ተቐየርቲ እዮም ኩሎም ሃዲሞም ዘለዉ። ክነግረኩም ኤርትራውያን ደቀባት፣ እዚ ብድሕረይ ዘሎ መድሃኔ ረድእ፣ one of the best player፣ ካብ ኩሎም ኣብኡ ዘሎ፣ ካብ ናይ ደገ ኹን ናይ ውሽጢ ኹን፣ ብዘይ ቀልዓለም። He is one of the best player። ኣብ ደገ ከይዱ ክፃወት ይኽእል እዩ፣ ኣብ ኤውሮፓ ከይዱ ክፃወት ይኽእል እዩ፣ ኣብ ድኾነ ዓዲ ከይዱ ክፃወት ይኽእል እዩ። ብቕዓት ዘለዎ ሰብ እዩ። ኩላትና፣ I hope፣ ቶሮንቶ ዘለና ኤርትራውያን ደቀባት፣ ብፍላይ ማይተመ ናይ ገጽና ገለመለ፣ ናይ ብሓቂ ኮሚትድ ኮይና ነዚ ወዲ እዚ ኣብ ምሻሎ ዋላ ዓቕምና ኣይሃለወና፣ ግን በቲ ዋላ ኮኔክሽን ክንፈጥረሉ ይግባእ ዝብል እምነት ኣለኒ። ናይዚ ወዲ እዚ ስፔሻሊ፣ ክወድቕ ዘይብሉ ሰብ እዩ። ክእለቱ ላዕሊ እዩ። ምሽ ብኢጅፕት ክትካእ ኣይኮነ፣ ኣብ ኤውሮፓ፣ ኣብ በዓል ማንቸስተር ኣትዩ ክፃወት ይኽእል እዩ። ኤርትራውያን ደቀባት። ኣይ ሆፕ ኩላትና ንመድሃኔ ረድእ ኣጆኻ ንበሎ ኣብ ዘለዎም። ኣይ ሆፕ ትሬኒንግ ቅጽሎ፣ ኣብ ደገ ወፂኦም ክትፃወት። ኤርትራውያን ደቀባት ኣሰልጣኒ ኣለውና ብዙሓት ኣብ ውሽጢ ኤርትራ። ናይ ኢጅፕት ኣሰልጣኒ፣ ናይዚኦም ዓመፅቲ ንኤርትራውያን ዝዕምፁ ዘለዉ ኣብ ኢጅፕት፣ ካብኦም ኣሰልጣኒ ኣየድልየናን እዩ። ቀዳማይ ነገር ኤርትራውያን ደቀባት። ኢሳያስ ግን ናይ ኤርትራውያን ደቀባት ኣይኮነን። ንብዙሓት ደቀባት ከድንን ኣብ ኤርትራ ውሽጢ ከድካ ተሄድኩም ፓቸ ኣሎ፣ ፓቸ ናይ ሞሎቲ ኣሰልጣኒ ኤርትራውያን፣ one of the best player ነበረ ኣብቲ ግዜኡ። ከም ፓቸ ናይ ብሓቂ ዘድንቆ፣ ኣነ ባዕለይ ናቱ ሳፖርተር ነይረ። ሞኬ ወዲ ዘውዴ ቺፖሊኒ፣ ኤርትራውያን ደቀባት one of the best players። እዚኦም ቆልዑት እንዳ ዓበዩ ደምፅዎም ዘለዉ ኣስመራ ሕጂ ዋላ ኣብቲ ቪዥን ዘይረኣየሉ ቦታ ኮይኑ ክንደይ ተፃወቲ ዘፍሪ ዘሎ። ዋላ ናይ ሞኬ ተፃወቲ መዓስ the best players ኣሎ ኤርትራውያን ኣስመራ። እነግረኩም ኣለኹ። እዚኦም ናይ ደገ ድመፁ ምስቲኦም ኣይኮኑ እዮም፣ ሓደ ኣይመፁን እዮም ኤርትራውያን ደቀባት ካብቶም ናይ ኣስመራ። እቲኦም ኣብ ኣስመራ ዘለዉ the best players እዮም ኤርትራውያን። ብጣዕሚ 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 ንፉዓት ዝኾኑ ተፃወቲ እዮም ዘለዉ። ንምንታይ ሞኬ ኣሰልጣኒ ደይከውን? ሞኬ ዘውዴ ንምንታይ ኣሰልጣኒ ደይከውን? ኤርትራዊ ናይ ኤርትራ ወደባት እንዲ፣ ኤርትራዊ እንዲ። ንምንታይ ካብ ኢጅፕት፣ ካብቲኦም ዓመፅቲ ኣሕዋትና ድዕምፁ ዘለዉ ኣብ ኢጅፕት እስር ቤት ሲ ንምንታይ ካብኡ ድኸው ኤርትራውያን ደቀባት? እዚ እኮ ናይ ደቀባት ሃገራዊ ጋንታ ኣይኮነን ክንብል ኮ ሳክት ኣይኮናን። ንምንታይ ኣራም ነጋሽ ኣሰልጣኒ ደይከውን? ተፃዋታይ ቤስት ፕሌየር ነበረ ኣብቲ ግዜ እዩ። ብዙሓት ብዙሓት ተፃወቲ ኣለዉ ኤርትራውያን ደቀባት ኣሰልጠንቲ። ካብ ተፃወቲ ካብቶም ቤስት ዝበሃሉ ኣብ ውሽጢ ኣስመራ ዘትረፍዎም ንምንታይ እዮም? ናይ ብሓቂ ኩሉ ኮኔክሽን ኤርትራውያን ደቀባት ናይ ብሓቂ ዝገርም እዮም። እዚኦም ኣትዮም ዘለዉ፣ እቶም ሸውዓተ ተሪፎም ዘለዉ ኣይተርፉን እዮም ተባሂሎም ብሙሉእ እንታሽምኦም ዘምፅዎም እዮም። ካብቶም ሸውዓተ ከዓ ናይ ብሓቂ ንፉዓት ዝበሃሉ ተፃወቱ ነይሮም ኣስመራ ደይመፁ። ሽሞም ዋላ ክንጠቕሶም ንኽእል ኢና። ኤርትራ ጎምቦሎ ዝበሃል ኣሎ ናይ ኤልባ፣ ኤርትራውያን ደቀባት ኣትሪፎሞ ዘለዉ ምስ ሙሉእ ክእለቱ። ኣብ ውሽጢ ብዛዕባኡ መዓት እዩ ዝዝረብ። ኤርትራውያን ደቀባት ንምንታይ ደኣ ኣቶ ናሽናል ቲም እታ ምኽኒት ዝህብዋ ከይተርፍ። ትንሹ ዝበሃል ኣሎ ኤርትራውያን ደቀባት፣ ትንሹ ዝበሃል ናይ ኤልፓ ተፃዋቲ እውን ኣሎ እዩ፣ ገለ ዓይነት ተፃዋታይ ኣትሪፎሞ ንምንታይ ከይተርፍ። ሞኬ፣ ናይ ሞኬ ወዲ ዘውዴ ደሰልጥኖም መዓት ተፃወቱ ኣለዉ ኤርትራውያን ደቀባት፣ ንምንታይ ኣትሪፎሞም? ከይሃድሙ። ሞኬ ንምንታይ ኣሰልጣኒ ደይከውን? ከይሃድም። ኣራም ነጋሽ ንምንታይ ኣሰልጣኒ ደይከውን? ከይሃድም። ፓቸ ንምንታይ እዩ፣ ናይ መሎቲ ፓቸ ንምንታይ እዩ ኣሰልጣኒ ደይከውን? ከይሃድም። እሞ መጨረሻ ኤርትራውያን ደቀባት ኣብ ዓማፂ ኣሕዋትና ድዕሙፅ ዘሎ ኢጅፕሻውያን ኣምፂና። ብላዕሊ ኮይኑ ከዓ እዚኦም ሳብስቲቱሽን እዩ፣ እዚ ፖለቲካ ክትፃወተለይ። ናይ ብሓቂ ዘሕፍር እዩ፣ ዘሕፍር፣ ዘሕፍር፣ ዘሕፍር። ኤርትራውያን ደቀባት ክንቃለስ ኢና። ኢድና እውን ኣብኡ ኣሎ። ስርሒት ጴጥሮስ ሰለሙን ተወዲኡ ኣሎ። ካልእ ስርሒት እውን ክመፅእ እዩ። ዋላ ሓንቲ ኢድና ኣብኡ ኣሎ። ካብ ኤርትራ እንድሕር ኣትዮም ዳይሬክትሊ ንሕና ኢድና እውን ኣብኡ ኣሎ እዩ። ኣይኮነን እዚኦም ተፃወቲ ከነትርፍ ኣይኮነን፣ ነቲ ኢሳያስ እውን ጥይት ከይተኮስና ክነውርዶ ኢና። እቲ ድኽመት ኣባና ኣብ ደቀባት ኣብ ነንሕና ድኽመት ስለ ዘለና እዩ። ከምዚ ትሪኦም ዘለኹም ኣሕዋቶም በቲ ኣብ ኢጅፕት ዕመፁ፣ በዚ ኸ ንኢጅፕት ኣሰልጣኒ ዝንእዱ ሕብረተሰብ እዮም ዘለውና ኤርትራውያን ደቀባት። ሓደ ኣሎ ኣብዚ ዘመዱ ድዕመት ዘሎ ኣብ ኢጅፕት፣ ኣብዚ መፂኡ ናይ ኢጅፕት ኣሰልጣኒ ይንእደለይ። ብጣዕሚ ዝገርም ኤርትራውያን ደቀባት፣ ፀገም ምሳና እዩ ዘሎ። ፀገም ምሳና እዩ ዘሎ ኤርትራውያን ደቀባት። ሶ ንቐፅል፣ ኣጆኹም ኣጆና። ስርሒት ድሕሪኦም ክመፅኡ፣ እቲ ስርሒት እውን ሽሙ ክነውፃሉ ኢና። ናይ ስርሒት ጴጥሮስ ሰለሙን ኣብ ስዋቲኒ ዝተገበረ ብሰላም ተጠናቂቑ ኣሎ። ኣብ መጨረሻ ክብላ ዝደሊ እንታይ እዩ፣ መድሃኔ ረድእ ናይ ብሓቂ one of the best player እዩ። ኩላትና ሳፖርት ድምፂ ክንኮኖ ግባእ። ንምንታይ ኮኾብ ስኢሉ ከይወድቕ። ብዙሓት ኮኻብቲ ወዲቖም እዮም ኣብ ኤርትራ። ኤርትራውያን ደቀባት ክንደይ ክንደይ ቤስት ዝኾኑ ፕሌየርስ ወዲቖም እዮም ኣብ ውሽጢ ኤርትራ። ሕጂ እውን እዚ መድሃኔ ንኸይወድቕ ኩላትና ሳፖርት ንግበር ዝብል መሰለኒ። የቐንየለይ።